أنا أبحد أي جمة النبرة، انتاي كخون زكونة هيوتنا، بناي دي ان اي فقاد نخف سمك كئل. جن اتي عشل أوان زبلة بقى شمات عد مواون بزوح قلة أب بيتسب مكانة خفيلتنا أبال حقي متعالتي هانتي بورسا مسجرت أب أنا هلونا مسنسخة انتاي زكونة ناتي تولدي إنا ونكو إيو اتنبر. شمينا هم تسفى مريامية عسيم 4 حد عمتية أب من نسوتا بوليس من نسوتا يناير أب زلخو أب أبني ممحدار تحزتو بتقلامي إست أفريقا مس تزامدو تمهارو سبات اتي ممرحي انتخونا اللخو محرتي رائل نكندت كيدلي قمة كم زمل كتائية أنكوس نزبل عحد حد زتسمى أهل ونا أيت وحدا هانتي دقيقتي أب معالتيز حنسلنا قرسي بمملا انتخونا نتي أكلت نشح حاكيم أنكال أبرائي أنفس اتحخب ترفو درو حانتي نجاريو زلو دقي نتي قربا بحانتي عنقات بقان ذات سريحو إذا تسمى دنبتنا ليا بقى شمات سماني وانيا أب حانتي قلعة جزا سبزي تستوأو بلبي زلو قلا أب بزوح ويزارو مسناي أب زي تفلالي علامتات أب معكلو أي تقمطن نأنا يزلو قريبو انتي زلو زي تفلالي يقول في يزئن سؤكو أتي إنا دبا معك المويا عقمي إنا تقبلكو مريم بعدمي 69 أولا زبالت زتجهانت إنقد مسنا إن تنت مهارو هارنت زلوا زتفلاليا زترخبت إياه نآنن أكالتين نحنان كساب أبوي مسموتة إندا محيش زبالت مسنتي قيخ إنا وهبوم دما أنتو انتخونا انت زي تودأ كما يفقدوا زبالة ملخت يبلو أي سمعان جن قد مناي بيت كريستيان مقبيزة تواددت أين نتي بخقريزة تسرحتي يو اتبل زيد ما آكو آمو تسفايو كلتي عينت قال علوو زتنكسا أنا زبلني تسفى مريم أيكونني يزبلني أنا مسنقر كوز حسبيو جن دما كمزي نقر توحيبني رائل مسموتت دما نقر نفسه عادي تنقوددت تسفاي تقاددو أنا ون بالعلي ليا نطلق حيوات كنديا اتبال انتخونا اتي زخونا جن أب بتسبنا فلوي نبرت زركبة ناي دي ان اي بارتي نودبكو نزي بارتي نزي أمحارنت كجلت إيو اتحسب أي نبرن انتاي انتخونا نقر حي مسلنا زتفلاليا ناي مسلا بتسب كنبر انتخونا اندقنا اتي ونايم انتي أكاديمي أب تحتيم انتي زتحدث مسمر نمت أساس زخونا نتفقات دي ان اي خندليخو ناتي انتاي اندا اتي زخونا من فساوي أتورني زلنا أبال بتسبنا أقبرنا أب رائل أب مسكاز تزامديو رائل بقلا بزي أحوات زبالة قويتا مسنتهم أب حد بوتا اندا تحدثوا اتناتا تحبيرو أنا حساب الله نلقولنا نأكلاتي ناي بيتسب تمهارو أب ولدهم كحان مملا أب نتيسنا ملك إي بيتسبنا ناب قدم حنتي ناي حدث من قدي نخنسدد اتي دي ان اي كركب انتخونا تمهارو نبرة أنا فلوي قدمي مآتو زخون قلعة ولدو مسنتهم تقمدن مساخ صرحي حبرت بلنا ليا أب تحتي باقلا تبلاشتي بقلل أتي بيتسب نويح قلم تسريحو إياه أزيو أب جزيو نتألق زلوايو انتهي علنا أم حاران نتعنت أنا نايكونتنا تككل نقلتو ننسونا أب كل بوتا كنقبر نفتنو دا كنتخون كنتملكت انتخونا أكوي تسفاي بمسنقق نتي فقادو النفتي انتهي علنا انتهي مسلي انتهي زخونا نمركبنا مقزل لنا يزبلا اتي وتسئيت أكوي تسفاي انتايو بفلو إريتراويو كمتي تسمعنا نبرا عادي تكفيلا سلنا 3% إريتراوي 6% زاربا دبوب عرب إنا زننا إيطاليا انتاي زتبهلا نجر اتي انداتنا أقوى كاب توكسنا يكخون بمخنيات سمعنا اندقنا نمقبار دعا أبتي بورسا انت سادبا بزيتي فقادو ناتي كوينو تنفقا سكاندينافيا مثل استرابو بالتيكاوي يوزتا غبرا قدمي مع كندقا زي تفلاليين اشتو اي تدالئن انتا محبراوي كبرت كم زخونا ايكونن أنا دقا أنا بتصحف تدليخو الناتي أبزبل حقي نإشتو دي ان اي تفلط النيو بيتا كريستيان تستتا اتينتي أتورنيناتن مستنقق فنطار وسيدو آديجن مسما دقدم سبنتي اتي إيد بنقونو بأحوات تحباسيتو أكوي تسفاي كم زقم تسألو الناس معنا يقباء بحتو أبزينا إذا تمرتنا قريو بمئنتيو أيكونن أنا أبقى لي أكلي توسدكو عينت أنت زبيل انتايو أنت كم تسفى ماريان أي تمثلن بحاقوتتناي دحنت كاي فسس أز يو حدا جيدي نزي قندي بزملخات أبناتي تنك كل يوتبل
እቲ ድሕነት ዝነበረ ጸጥታ በብዙሕ ጽቡቕ ቃል ተቐየሩ። ብዝሕሲ ኣይደለን ሰባት ብምስጋና ዝነበሩ ሕጊ ተኣልቲ ናተን ሰብ ዘይተስተውኦ ቦርሳ ኣኽደት። እዚ ቦርሳ እንታይ ክገልጽ ኣለን? በታታሪ ጊዜ ክብሪ ንኽህበን እያ እትብል። ናተይ ነቲ ኣቶ ናተን ንሰግር እዩ ብዝኾነ ድምፂ ተቐመጣ። ልያ እናቱ ተብሂሉ ክህበና ብሓንቲ እዋን ክትፍለጥ ኣብ ተከፊላያ ክትብልና። ቦርሳ ኣብ ኢድ ልያ እንተተንከበ ንዝምልከት እንታይ ክኸውን እተንበብ። ኣብ ድሕሪ ቦርሳ ኣብ ዘሎ ናይ ራእየል ጸሓፊ ጽሑፍ ዝተጸሓፈ ነበረ። ንናሆም እንታይ ክትርእዮ ዘይክእል እቲ ሓቂ ንምባሩ እዚ ክሓተት ብመለክት ልቤ ተደንጊደ። ኢድኩን ነቲ እናረከበ ቦርሳ ምናእይ ዘይተረከበ ብዝበለ ሓሳብ ድማ ኣይተረጋገጽኩን። ግን ኣብ ነቲ ውሽጢ ዝነበረ ሓቂ ደኣ ወዲ ይትንዓ። ናትን ንኣነ ብዙሑል ቃል ተመለከተ። ናሆም ብመልክት ተቐመጠ። ነቲ ናይ ኣቶርኒ ጸሓፊ ገጽ እንታይ ዝተመለከተ ኣረጋግጺ ነቲ ጊዜ። እቲ ቦርሳ ከኣ ንምንባር የካተዎ። እቲ ቦርሳ ንኣቶ ናቴን ተሰገረት። ብቅልጡፍ አንቀተ። እቲ መጀመሪ መዝገብ ንነቲም ሆስፒታል እዩ ነበረ። ሴንት ፖል ጀነራል ሆስፒታል 42 ዓመት ቅድሚ ኣበይ ዝኾነ ነበረ። ብምእንቲ ናቴን ንኣደይ ተመለከተ። እንተ ተጸሓፈ እዩ ሚርያም ተስፋ ማልያም ወዲ ኣብዚ ኣበይ ኣይነበረን ዝበለ ናይ ልብ ችግኝ ምኽንያት ብስደት 6 ሰዓት ኣብ ምድሪ ኣለዋ። ኣብ ድሕሪ ደኣ ኣተርፈኩ። ኣይኮነን ኣነ ነዚ ሕድ ተወሲደኒ። ብምእንቲ ተናኡነወ። ናተን ኣብ ድሕሪ ካልእ ወረቀት ነፈቀ። እዚ ድማ ዘይመደብ ምዃኑ ኣቶ 42 ዓመት ቅድሚ ዝተጸሓፈ ምስ ሚርያም ወዲ ተሰራሕ ብዙሕ 3 መዓልቲ ድሕሪ ኣብ ቤተሰብ ተስፋ ማርያም ዝተወሃበ ወዲ ኣለዎ። ኣቦታት ኣብ ደቂ ዓዲ ሳራን ዮናስ መኮነን እንተተጸሓፈ ኣብ ኣካል ሓደ ዕድል ብመንገዲ ኣደናቅቲ ሞቱ። ኣብ ደኣ ነቲ መዝገብ ተተመነትኩ። ከባቢ ተግሳጺ እንታይ ኣብ ቤተሰብ ተሰዊሐ እየ። ብምእንቲ ተዓረፍኩ። ናተን ኣብ ዝተመነበቕ ቃል ተደንቂ። ኣይፍቐደን ሕጋዊ መዝገብ ምዃኑ ዘይፍሉይ መስርሕ ብመንገዲ ተሰራሕ። ምሕደራዊ ኣብ ተሓው ቤተሰብ ዝተፈላለየ እዩ ዘሎ። ኣብ ድሕሪ ኣደይ ንመልከት ተመልከትኩ። ኣደይ እዚ ሓቂ እዩ? ናተይ ኣድማሳ ኣይተናገረትን። ዓይኒ እንታይ ዘትርከበ ደኣ ተኣገደት። አንተ ወዲ ናተይ እዩ ተብለካ ኣይነበረን። ተሞክርኩ ነቲ ተፈልጠ ወዲ እንተኮነ እንታ ዓይነት ተዘዋውር ኣለዎ። ግን ኣብ ናተይ ትናንተን ነቲ ዝሓትት ኣይተሐደሰን ኢልኩ። እቲ ቃል ክብዲ እዩ። ብዓመታት ኣብ ልብ ዝሰናየ ምትጸባሕ ፈሊጡ ነዚ እንታይ ዘይምርካብ ምስናይ እዩ ዝብል ጊዜ እቲ ሓቂ ክግለጽ ኣይደለንን እዩ። ደኣ እዚ ነቲ ዓመታት ዝተሓዘነ ሕብረት ክቀረበኒ እዩ። ናተን ጽቡቕ ቀጺሉ። እዚ ደኣ ደኪ ምስል እዩ ዝተጸሓፈ ብራኤል 1 ወርሒ ቅድሚ ሞትኣ ብዝተሰራሐ እዩ። ንምንባር ጀመረ። ናይ ራኤል ድምፂ እንተኮነ ድምፂ ሕያዋይ ከም ዝሰምዐ ነበረ። እዛ ውን ንናሆም እንታይ ክረኣካ እዩ ዝተመልከት። እቲ ሓቂ ከም ዝተገለጸ እንተኮነ የቀኘለይ እንታይ ዘይተብሂልኩ እዩ። ተመንጎ ኣለኹ ግን እናትካ ምንባርካ ተጸሊመትኒ። ናይ መብራሂ ምዃኑ ኣብ ድሕሪ ምስ ተቀሊልና 6 ወርሒ ድሕሪኡ እዩ እቲ ሓቂ ክረከበኩ። ናይ ተስፋይ ዝተዘጋጀነ ኩፋል ንጠለት ተሰረምኩ። እቲ ሰነድ ንነቲ ሳራ መኮነን እንተተበየኩ ብዓይን ረኺበኩ። ነቲ ሓቂ ንኽብልካ ኣይኸኣልኩን። ነቲ ድሕነትካ ድሕነት ከም ዝዘራእ ዘይምርካብ ነገር እንተኮነ ንሓቂ ክትሓብ ምሕደራዊ እንተኮነ ተኣገብኩ። ግን ንዝበለ መንነትካ ዘለኻ መረዳእታ ተስፋ እዩ። እቲ መለኪኢ ዝበለ ነገር እዩ። ኣብ መወዳእታ ዓመታት ዘይተወዳኩ ተሰሪሐኩ። ብልሓቕ ናተይ ኣባልቲ ምዃነ ንምዃኑ ተካይዱ። ናተይ እዚ ሕቶ እቲ ኣብ ኣሜሪካ ዝነበረት እንተስፋህ ነበረት እናትካ መብራት መኮነን ናብ ዋሽንግተን ዲሲ ትነብር። ንድህሪ 40 ዓመት ናትካ ትፈልጥ ነበረት። ቤተ ክርስቲያን ግዜ ተቀይሩ። ሓባር እንታይ እናት ሕርሻ ህይወት ዘይተረኸበ ኸለም ንምምላስ ንዝመጽእ ለያ ተቀመጸት። ኢድና አንጸለት። ኣብ ኢድና ህይወትና ዝተኣገበ ገና ዘይተነኣወ ነገር ይሓቅ። ናትን ተቀጺሉ። ኣብዚ ቦርሳ ካልእ ነገር ኣሎ። ንኣና ሓበሬታ ዘይምርካብ ናይ ሕጹስ ሰብ ስእል ኣተወ። ኣብ ሕንጣት ዝበሃል ሕፃን ዘሎ ደኣ እቲ ደኪ ንእሽቶ ሓረነት ዘላ ቀዲሙ። ኣብ ታሕቲ ስእል ዝተጻሓፈ እዩ። ሳራ እና ናሆም 3 ወርሒ ዕድመ። ኣብ ሓደ ግዜ ንዕድመ ዝተመሰለ ኣንስቲ ብዘይነጥፈ ከም ዝረኣያ ኣይነበረን። ለያ ተቀመጠት። ኣቦይ እዚ ናተይ ናይ ሓባርካ ኣብዚ እያ ብምእንቲ ሓባሬት ደሊኣ። ኣነ ብሓፍትነት ምላሌ ኣይተናገርኩን። ንቀላል ተቀበልኩ።
ናተን እቲ መደሬ ባወረከት ናብ ልያ ኣወፃ እዚ ድማ ደቂ ሓበሬታ እያ ብራኤል ዝተጻሓፈ ንምንባር ጀመረ ልዕሊ ልብ ልያይ እንታይ ክረኽብኒ እንተኾና ዘላኺ መሓሪ ኢኺ ኣቦኺ ኣብ ውሽጢ ተተባበረ ድሕነት ዘይትረኽብ ዝበለ ኣካል ኣሎ መኣናቱ እንተዘሎ ኣነ ተሓኪቡ ብኣኽሊል ምስ ዓሪፈን ተሓላፍነኩ ኣብ ብሓቂ ብኢድኪ ኣቦኺ ነቲ ሓቂ ኣለዎ እንታይ ከም ተስፋ ኣብዚ ኣብ ብዙሕ ክፍሊ ዘይተዛረበ ናይ ድሕነት ቀዳማይ እንታይ ኣሎኒ ቤተሰብ እዚ ኣይኮነን ኣብ ደም ብቐልፊ እንተኾነ ኣብ ፍቅሪ ዝተሰርሐ እዩ ንኣኺ እዚ ልዕሊ ናይ መንገዲ ዕላማ ኣብ ትዘታ ኣብ ተስፋ ብፍቅሪ እናት ናይ ውን ቀንዲ እዋን ናተን ቀሊል ዓቕሚ ዝበለ መልእክቲ ተውዒ ትዕዝብኪ ኣለና ብምእንፊ ነገረኒ እናትካ መብራት መኮነን ተዝጊጂ ኣላ ዝምድና ቆርቸ ሕብረት ዘለዎ ሕብረት ዝጠፋአ ስም ረብሓ መብራት እንስስቲ ዝወለደተዮ እንስስቲ ናይ ልዕሊ ልባ ምስ ንህይወት ዘለዋ እንስስቲ ዝዕከበተኒ ናብ ዝሓለፈ ዕድመ ብቓል ምትእሳስ ዝከውን ኣነ ንልያ ያለኹ ናይ ምስኣብ ወይ ናይ ንጉስ እቲ ሰራሓ ወይ ከተማ ኣይፈከደን ኣይኮነን ልያ ዝነበረት በለም ናብዚ ዝተፈለተ ምስሊ እዩ ንዝበለ ሕቶ ክፍሊ ኣብ ናተይ ዘሎ ቀይሕ ግዜ ዘሎ ደሊኻዩ በረኻት ጽቡቕ እዩ ነበረ ልያ ነተርከባ ተሓኪ ናተይ ቦርሳ ምስተኸደት ነቲ ቦርሳ ናይ ራኤል ነቲ ናይ ሓቂ መርሒ እምበር ነበረት እስኪ ንውዕልና ድማ ዘሎና ነገር ኣይተለኸንን ኣብ መንገዲ ነቲ መብራት ኣተወቲ ፎቶ ዝበሃል ሰበንቲ ተቀመጠት ተሓልፈት ከም ኣነ ዝመስል ኣይነዋ ዝመርሕህ ናይ ግዜ ገን ናብቲ ኣካል አንታቅ እንስስቲ ተንከባከብቲ ኣብ ተሪፉ ነገር ዝተኸደነት ናሆም ብምእንቲ ሓለት ደምሲ ብርኩት ኣነ ኣብ መመላስ ሕልውና ኣይሃበኩን ኣይተናገርኩን ህድሚ ተመልከተኒ ኣብ ተከበርና በጃኻ እቲ ኣካልና ኣብቲ ሓቂ ሕብረት ኣንብስነት መስለኻ ኣብ ኢድ አንሰለት ንህይወትካ ተሓሊፍካ ኢኻ የተሓላፈኩ አንተ ቅድሚ ስለዝተኣገበካ እንተዘይተረከብካ ኣብ እሱ ዩቃል ዝምልከትኩ ኣብ መብራት ኣብ ናተይ ደግሞ ተዓሪፉ ኣብ ኣዳራሹ ህንፃ ዝተሸቀተ ፎቶታት ንኣባይ ሰነድ ነቲ ዝወለደት ሳራ ኣብ መዓልቲ ተመልከተት ንሓንደ መዛግብቲ ነቲ ዝተጻዓፈ ሳራ እቲ ሳራ ንሓንደ መዓልቲ ትኾን እንተደሊና ንናሆም እንተትብልያ ዝተጻዓፈት ኣነ ዝስዕብ ምስ ሰሪሕ ዘለኹ ናይ ውሽጢ ነገር እዩ ንዝነበረኩ ወድ ናሆም እትብል ክድብሆ ኣነ ኣድላይ ድፊኢ ተንከባክብ ዘይመሳለኩ ግን እዚ ናይ ሓቂ ውሽጢ እዩ ልያ ምስ ተጠመጥረት ተስእኖ ናይ ቤተሰብ ሓደ ደረጃ እንተኾነ ማሳራን መብራትን ኣብ መከነ ነቶምቲ ኣቦኣ ተመላለሰ ምስ ነቲ ስእሊ ኣብ ናይ ልዕሊ ሓቂ ቦታ ተሓለፈት ኣብ ገኽሪ ዓምዲ ምስ ተበልኪ ኣብ መስቀል ምስተሓብ ልያ ምስተኣቱ ኣነ ናይ ቤተሰብ ዝበሃል ህይወት ሓደሽቲ ቀሊል ዓቕሚ ምግባር ጀመርኩ ብዘኾነ መወዳእታ መዓልቲ ናይ ድሕነት ነቲ ዝስዕብ ዝበለ ምንባር ገጹ ዘለኹ እዩ ንመስሎ እንታይ ከነበረ ዝኾነ ዕድመይ ተጋዲዱ እቲ ክፍሊ እንታይ ዘይተመርሐኩ ነገር እንታይ ዘይተዘርዘረኩ ግድና ንራኤልያ ዝተረዳእኩ አንታይ ሓቂ ወዲ እንተኾንካ ራኤልያ ነቲ ሰብ እዚ ብፍቅሪ ተከበለትካ ንልያ ድማ ዝበለ ነቲ ዓይነት ንጽሕፈት ተከፋፈሊ ነቲ ሓቂ ንኣቡኣ ምስላ ተሓቂበ ነቲ ሓቂ ብቁሩብ ንኣቡኣ ቀሊሉ እዩ ኣብ ሕጂ መዓልቲ ናተን ቀሊል ድምፂ ዓደይ ንምድው ደወለ ንንንገር ደሊኹየ ብምእንቲ ነገረኒ ዓደይ ኣይተተዓገበትን ኣብ መዓልቲ ቀፂሉ ንምትእንታን ጻዕዳ ምስሊ ኣብ ድህሪ ሓዊ ዝተራኸበት ኣብ ዕለቱ ኣረጋጊቲ ዝነበረት ኣይኮነን ግን ኣብ ተቀመጠ ነገር ይነብር ይቅረታ ኣይተረኸብኩንየ ብቅድመ ዝተነበረ ነገረትኒ ኣይፈለትኩን ነቲ እተወዳኣ እትፈልጦ እዚ ብተፈላለዩ እትፈልጦ ብምእንቲ ምልላይ ነገርኩ አንታይ ዝኸውን እንተረኸብኩ ኣይፈልጥን ግን ኣዳ ኣነስካ ንምረካብ ተዓጋጊብኩ ብዙሕ ሰዓት ተዘይምርካብ ነገራትና ናተን ናይ ልጇ ሞት መዓልቲ ኣብዙ ምጻእ ምስግጋስ ካብ ተስፋይ ዝተመሓደሰ ነገር እንታይ ዝኾነ መግለጸኡ ደልዩ ዝተንኣሰትኩ ዝተስፋሰስኩ ድኽነት ኣለሁ ብምእንቲ ነገረትኒ ነቲ ዘይተኻየትኩ ፍክርቲ ቅልቢ ከም ዝሓለፈ ተረዳእኩ ድኽሪኡ ናብ ተስፋይ ሄደኩ ኣይተከለከለን ብዛሓፍቲ ሕጂ ደሓን ዝተኾነ ቦክስ ኣለበኒ ብመኣንከት ተሰጊሩ ኣብዚ ነዚ 10 ዓመታት ዝተሓለፈ መዝገብ ነዚ ኣሎ ብምእንቲ ነገረኒ ነቲ ቤተሰብ ንምጥራጽ የዘሎኒ ኣመሓዳሩ እዩ ግን ሕጂ ኣርኣየ ነቲ ዝሓተተ እንታይ እዩ ንመነትና መረዳታ ምህባና ብንተርኸበን አንቱ ምርግጋ ኢኻ እየ ንመሕላፍ እንታይ ብዝያዳ ብልብ ዘለኹ ግን ደጊም ኣላ ምቅራብ እንተኾነ ቀልጡፍ ኣይኮነን ኣብ ሕጂ መዓልቲ ኣብ ናተይ ተሚሪቱ ምስለያ ዘለኹ ንዓቢ ኣብ ሕይወት ዝነበረ ዝተቃጸለ እዝነት እንታይ ከም ዝኾነ መረዳታ ተረዳእኩ
ልያ ኣብ ኣጋንዮ ንእሽቶ ተከመተት ኣብ ኢዱ ናይ መብራት መስቀል ተሰራሕ ኣነ መደበኛ መልእክቲ ጀመርኩ ናይ ሚርያም ናይ ተስፋይ ናይ መብራት እንዳሓላፍኩን ንሳራ እቲ ናይ ልብ እናተይ ዘይከኣልኩን እንታይ ክብል ዝኾነ ፍክር እንታይ ዘተረከበ ነገር ነቲ እቲ ቤተሰብ መስርሕ ጀመርኩ ነዳዊ ሓርነትን ናይ ሕልምን ክልቲ ትሩፋት አንደኛ ተስፋ ማርያን ካልእ መኮነን ኣብ መካነ እቲ ቅርጽ ልቢ ንምስላእ ዝተሰሪሐ እዚ ድማ እቲ ኣቦኹን ኣነ ኣንከሻና ዝነብር ቦታዩ ብምእንቲ ልያ ነገረትኒ ኣነ ክትብል ኣይከኣልኩን ግን ዘለወኒ ቃል ናብ ልቢ የተረከበ ኣብ መዓልቲ ሓደ ንመልእክቲ ሚርያም ተስፋይ ናተን እንታይ ዝነበሩ ዘላቶም ኣብ ቤት ኣእቶ ኣይነበረን ፍቓድ ኣይነበረን ሓፈሻ ነቲ ዘበገ መግቢ መደብ ዝገበረ መግቢ ኣነ ዚግኒን እንቲ ዝኾነ ኣዕምሮ ልያ ኣብ ደቀይ ናቱ ሓሳቡ ዘለዋ ማይ ጠመጠማይ ናይ ጨምብላ ተሰርሕ ኣብ መወዳታ መግቢ ሚርያም ተቀመተት ንመልእክት ነቲ ናሁም ኣይነበረን ነቲ ወዲ ኣነ ዘይወለድኩሉ ግን ኣብ ነቲ መጀመሪ እምባ ዘላ ነቲ ኢዱ እቲ ማሕተም እቲ ምምላእ እቲ መጀመሪ ቃል ኣብ ኢዱ ዘለዎ ኣብዚ ሕድሕድህ ሰርሕየ ዝተሓለፈኒ ግን ኣብ 50 ዓመት ውሽጢ ደም ዘይኮነካ እንተኾነካ እውን እነቲ ማሕደራዊ ፍቕሪ ኣይትወፅኣን ብዙሕ ምስተሓለፍኩካ ዝገበረ ኣብ ቅድመ ኣወትካ እተፈልጦየ ኣብ ልብካ እውን ከማነ ንናይ ኣብ ብክብረት ትርከቦኒ ዓይኒ ተኣግበረ ኣብቲ ከበርና በጃኻ ደጊም ንምቕራብ ተቀበልኩን ንሕቶና ኣብ ዝምልከት ሓሳብ ተቃወሞ ኣይብሉኑን ብሓልዮ 3 ሰሙን ድህሪ ናተን መብራት ምስተመጻ ብሸኮር እንጀራ በርበረ ፎቶ ናይ ሳራ ብተባሃል ዝነበረት ኣብ ካቴድራል ኣስመራ ሰርሒ ደምስ ለያ ንሞሳሕ ዘለዋ ከም እናቱ ዝተወለደት እንታይ ከም ተቀደሰት ኣብ መደበገና ምስተቀመጠና ተቀምጢ ኣነ መብራት ናይ ልዕሊ ድህዝቶ ዝተቀመጠት ንሳራ ዝተኸፈነ ሓሳብ ንዝነበረ ተጸንሓ ንኣኻ ብዙፍ ተመስግንቲ ነበረት እያ ኣነ ልያ ምስተመለከት ኣብ መንእስያ ቦታ ተቀመጠት ንሳራ ተመስግንቲ ከም ተገበረኒ እትብልየ ተሓለፍኩ እስካ ሕጂ ከም ኣይሐሰብኩን ዝኾነ ነገር ኣፍልጦም ረዳእ ቤተሰብ እዩ ኣብ መምላእ ዘለኻ ነገር ኣይኮነን ንነፍስኻ ዘበል ነገር ራኢል ተኣኽበተትኒ ሚርያም ኣብ ድሕነቱ እውን ነበረት ተስፋይ ምእንቲ ምስ ረዳእ ልያ እቲ ንኣነ ሓላፍነት ምትእሳስ ልብ ዝተፈላለየ እያ ብተመጻሕካ ኣዕበየ ዓቐበት ፍቓድ ብዚ ፍቓድ ኣንተነት ኣብ ሓጎስ ሓርነት ተሓለረ